ፊደላት ትግርኛ መበል 18 ክፋል ትግርኛ አልፋቤት part 18 ልምምድ ንባብ ሙሉእ ሓሳባት ቁጥሪ 1 sentence reading practice number 1 በረኸት ነፋሒ መለኸት በረኸት ነፋሒ መለኸት ከሰተ ማዕጾ ከፈተ ከሰተ ማዕጾ ከፈተ ሰመረ ቤትሮ ሰበረ ሰመረ ቤትሮ ሰበረ መሰረት እንታይ ገበረት መሰረት እንታይ ገበረት መሰለ እግሩ ቆሰለ መሰለ እግሩ ቆሰለ ወረደ ደርሆ ሓረደ ወረደ ደርሆ ሓረደ ሳባ በሊዓ ጋባ ሳባ በሊዓ ጋባ ሳራ ኢላቶ ፋራ ሳራ ኢላቶ ፋራ ከዲጃ ወሊዓ ምድጃ ከዲጃ ወሊዓ ምድጃ ሃና ጽሩይ ክዳና ሃና ጽሩይ ክዳና ሰምሃር ምሳይ ትመሃር ሰምሃር ምሳይ ትመሃር ረዘነ እኽሊ መዘነ ረዘነ እኽሊ መዘነ ነጸረ ገንዘብ ቆጸረ ነጸረ ገንዘብ ቆጸረ ወዘነት ቡን መዘነት ወዘነት ቡን መዘነት ቅድስቲ ሰኽቲታ
ድስቲ ድስቲ ቅድስቲ ሰኽቲታ ድስቲ ሄለን መሓዛ ኩለን ሄለን መሓዛ ኩለን ሰለሙን ብኹሉ እሙን ሰለሙን ብኹሉ እሙን ዳዊት ሒዙ ጨቓዊት ዳዊት ሒዙ ጨቓዊት ዓዚዛ ሻሂ ዓዚዛ ሻሂ ዓዚዛ ትርሓስ ጥዕምቲ መልሓስ ትርሓስ ጥዕምቲ መልሓስ ሰናይት ሓፍቲ ዳናይት ሓፍቲ ዳናይት ሰናይት ሓፍቲ ዳናይት የማነ ወዲ ኪዳነ የማነ ወዲ ኪዳነ የማነ ወዲ ኪዳነ ስዒድ ርሑስ ዒድ ስዒድ ርሑስ ዒድ ዓወት ምሳይ ይጻወት ዓወት ምሳይ ይጻወት ዘርአይ ሃብታም ሰብአይ ዘርአይ ሃብታም ሰብአይ ሰሚራ ስራሕ ጀሚራ ሰሚራ ስራሕ ጀሚራ ወይኒ ፍርቲ ዓይኒ ወይኒ ፍርቲ ዓይኒ ቴድሮስ ዓርኪ ጴጥሮስ ቴድሮስ ዓርኪ ጴጥሮስ